ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይ ዝበለት ትምህርቲ እየ ሒዘልኩም ቀሪበ ዘለኹ። መጀመርያ ግን ብሓንቲ ኣዝያ መሳጢት ዛንታ እየ ክጅምሮ። ሓደ ግዜ እዩ ሓደ መንእሰይ ናይ ግድን ክዕወት ኣለኒ ዝብል ኣብ ህይወቱ ዓቢ ሕልሚ ዝነበሮ። እንተኾነ ግን በቲ ዝነበሮ ዓቕምታት ፈቲኑ ክዕወት ዘይከኣለ ነይሩ። ስለዚ በቲ ንሱ ዝኽእሎ፣ በቲ ንሱ ዝፈለጦ ፈቲኑ ክዕወት ስለ ዘይከኣለ እንታይ ኢሉ መኺሩ? እምበኣር ኣብዛ ዓዲ፣ ኣብዛ ኣነ ዝቕመጠሉ ዘለኹ፣ እቲ ዝነፍዐ ሰብ፣ እቲ ዝለዓለ ኮይንዎ ዘሎ ሰብ ርእየ ከምኡ ክኸውን ምእንታን ንዑ ረኺበ ክሓቶ ኣለኒ ኢሉ ይሓስብ ማለት እዩ። ጽቡቕ ሓሳብ ድማ እዩ። ስለዚ ሓደ መዓልቲ ኣብቲ ንሱ ዝቕመጠሉ ሓደ ኣዝዩ ምሁርን ፈላጥን ጸጋ ዝነበሮን ቢዝነስ ዝውንንን ሰብ ነይሩ ማለት እዩ። ስለዚ ነዚ ሰብ ክረኽቦ ኢሉ ይኸይድ። ግን እንታይ ኢሉ ይሓስብ? እንተሓቲተዮ ግን ከመይ ገይሩ ክነግረኒ ኢሉ ይሓስብ። ብዝኾነ ኣብ መወዳእታ እንታይ ይብል? ከይደ ክሓቶ እየ። እንተነጊሩኒ ጽቡቕ፣ እንተዘይነጊሩኒ ኢትስ ኦኬ ኢሉ ይኸይድ። ነዚ ሰብኣይ ይረኽቦ፣ ሰላም ኢሉ፣ ኣነ ከምዚ ከማኻ ዕዉት ሰብ ክኸውን ደልየ ኣለኹ ይብሎ ማለት እዩ። እቲ ሰብኣይ በቲ ክፉት ልቢ ናይቲ መንእሰይ ኣዝዩ ስለ ዝተተንከፈ፣ ናይ ብሓቂ ክትዕወት ደሊኻ ኣለኻ ይብሎ። እወ ናይ ብሓቂ ደልየ ኣለኹ ይብሎ። እምበኣር ጽባሕ ክዳንካ፣ ኮምፕሊት ጽቡቕ ክዳን ተኸዲንካ፣ ንግሆ ሰዓት 6 ኣብ ገምገም ባሕሪ የራኽበና። ኣብ ደሴት እዮም፣ ኣብ ቢች እዮም ዝነብሩ ነይሮም። ስለዚ ኣብቲ ገምገም ባሕሪ የራኽበና ይብሎ። ሰብኣይ ወዲ መንእሰይ ድማ ኣዝዩ ተሓጒሱ፣ በቲ ሓደ ግን ድንግርግር ኢልዎ ከሎ ይኸይድ ማለት እዩ። ልክዕ ከምታ ዝተባህላ ልክዕ ሰዓት 6 ኣብቲ ገምገም ባሕሪ ይራኸቡ ማለት እዩ። ዋላ እቲ ሰብኣይ እውን ኣብኡ መጺኡ ይጸንሖ። ስለዚ እቲ ወዲ ጽቡቕ ስራሕ ክቦ ስለ ዝደለየ ከምዚ ባድላ ተኸዲኑ ኩሉ ቀያይሩ ቦርስኡ ሒዙ ኮምፕሊት ከይደቀሰ ሓዲሩ ይመጽእ ነይሩ። ኦኬ፣ ሬዲ ኣለኻ ይብሎ። እወ፣ 100 ካብ 100 ሬዲ ኣለኹ፣ ኣነ ክዕወት ናይ ግድን ደልየ ኣለኹ፣ መሃረኒ፣ እንታይ እየ ክገብር ዘለኒ ይብሎ። ኦኬ ይብሎ፣ ንዓና ኢልዎ፣ ናብዚ ማይ ንእቶ ይብሎ። ናብዚ ማይ እቶ ይብሎ፣ ተገሪሙ ኣሎ ኦልሬዲ። ኦኬ፣ ድንግርግር ኢልዎ ከሎ፣ ክዳንካ ከይውጻእካ እንተ ዘለኻ ይብሎ። ይኣቱ ማለት እዩ። ይኣቱ፣ ቁሩብ እግሮም ይጸያየቕ ማለት እዩ። ውሽጢ እቶ ይብሎ። ኣነ እኮ ገንዘብ ክፈልጥ፣ ክዓቢ፣ ብቁጠባይ ክዓቢ፣ በተሓሳስባ ክዓቢ እየ ኢለካ እምበር፣ ናይ ምሕንባስ ክእለት ከማዕብል ወይ ድማ ቻምፒዮን ናይ ሓንባሳይ ክኸውን ደልየ ኣለኹ እኮ ኣይበልኩኻን ይብሎ ማለት እዩ። ክዕወት እንዲኻ ደሊኻ ዘለኻ፣ እሞ ካባይ እንዲኻ ክትምሃር ደሊኻ ይብሎ። እወ ይብሎ። በል ንዓ ከምዛ ዝብለካ ኢልዎ፣ ሒዝዎ ይኸይድ፣ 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 ካብዚ ይወሓጡ ማለት እዩ። ብጣዕሚ ተገሪሙ እቲ መንእሰይ ማለት እዩ። ሽዑ ቀስ ኢሉ መጺኡ፣ ክትዕወት ደሊኻ ኣለኻ ዶ ይብሎ እቲ ሰብኣይ ማለት እዩ። እወ ክዕወት ደልየ ኣለኹ ይብሎ። ሽዑ በዚ ክሳዱ ሕዝ ኣቢሉ ነዚ መንእሰይ ክንዲ ገለ ጎበዝ እዩ ነይሩ እቲ ሰብኣይ፣ ኣብዛ ማይ የጥሕሎ ማለት እዩ። ሰብኣይ ወዲ መስኪናይ ዓቕሉ ጸይብዎ ፍንጥርጥርጥርጥር ይብል ክወጽእ ማለት እዩ። ፍንጥርጥር ኢሉ ድሕሪ ክንደይ ጸግ ኣቢልዎ ይወጽእ ማለት እዩ። ሽዑ ውጽእ ምስ በለ ቅድሚ ምዝራቡ ማለት እቲ ሰብኣይ፣ እቲ መንእሰይ ቅድሚ ምዝራቡ ማለት እቲ ሰብኣይ እንታይ ይብሎ? ኣብዚ ትሕቲ ማይ ከለኻሲ ብዛዕባ እንታይ ትሓስብ ጸኒሕካ ኢልዎ። ሓኒቐ እትየካ ከለኹሲ ብዛዕባ እንታይ ትሓስብ ነርካ ኢልዎ። ብዛዕባ እንታይ ደኣ ክሓስብ? ብዛዕባ ኣየር እምበር ክሓስብ፣ ከመይ ገይረ ከተንፍስ ኢለ ዓቕለይ ጸይብኒ እምበር ካልእ ብዛዕባ እንታይ ክሓስብ ኢልዎ። እምበኣር ኢልዎ፣ ዓወት ልክዕ ከምቲ ኣየር ኣብቲ ማይ ዓጽየካ ከለኹ ትደልዮ ንኣየር ጥራይ ዝሓሰብካ፣ ከምኡ ክሳብ ዘይሓሰብካ ክትዕወት ኣይትኽእልን ኢኻ ኢልዎ። ብኻልእ ኣዘራርባ እንታይ ኢልዎ? ኣብቲ ትሕቲ ማይ ከለኻ ብዛዕባ ኩዕሶ እግሪ ትሓስብ ነይርካ ዲኻ ኢልዎ። በፍጹም ክሓስብ ኣይክእልን። ብዛዕባ መን ሓሚኒ፣ መን ጸሪፍኒ፣ ሰብ እንታይ ይብለኒ ሓሲብካ ዲኻ ኢልዎ። በፍጹም። ከምኡ እውን ብዛዕባ ምስ መን፣ እንታይ ክገብር ኣለኒ፣ ፊልም ኣይነይቲ ኣይረኣኹን፣ ኣይናይ ደርፊ ይሰማዕኩን። በፍጹም። ስለዚ ልክዕ ከምታ ኣብ ማይ ከለኻ ናትካ ኣድህቦን ሓሳብን ኩሉ ብዛዕባ እቲ ኣየር ጥራይ ዝነበረ፣ ክሳብ ክንድኡ ብዛዕባ ዓወት ክሳብ ዘይሓሰብካ ክትዕወት ኣይትኽእልን ኢኻ ኢሉ ይመኽሮ ማለት እዩ። እዚኣ ዘረባ እዚኣ ካብ መጠን ንላዕሊ ዝፈትዋ፣ ኣነ እዚኣ ዛንታ እዚኣ ካብ ኤሪክ ቶማስ ዝተባህለ ዓቢ ክኢላ እየ ሰሚዐያ። ብውሕዱ ልዕሊ 100 ግዜ ሰሚዐያ ኣለኹ ከየጋነንኩ። Why? It's so true. ነቲ ክንዕወተሉ፣ ዓወት ክንብል ከለና ሕጂ ገንዘብ ብዝሒ ክሻ ገንዘብ ኣይኮንኩን ዝዛረብ ዘለኹ። ዓወት ኣብ ኩሉ ደረጃ ክኸውን ይኽእል። ኣብ ቁጠባኻ ዓወት ክኸውን ይኽእል፣ ኣብ ጥዕናኻ ክኸውን ይኽእል፣ ኣብ ሓዳርካ ክኸውን ይኽእል፣ ኣብ ዝተፈላለየ። እታ ክትዕወተላ ሓሲብካያ ዘለኻ መጀመርያ ብንጹር ክትፈልጣ ኣለካ። ስለዚ እቲ ቀዳማይ ክንፈልጦ ዘለና ኣብዚ ጉዕዞ እዚ ኣብ ምንታይ ኢና ክንዕወት ንደሊ ክንፈልጥ ኣለና። ንዑ ክሳብ ዘይፈለጥና፣ ዕላማ ክሳብ ዘይሃለወና ንክንዕወት እውን ኣሸጋሪ እዩ። ከም ዝተዓወትና እውን ክንፈልጥ ኣይንኽእልን ኢና። ስለዚ እታ መጀመርያ ክንገብራ ዘለና፣ ኣበይ እየ ክዕወት ዝደሊ ኣነ? ናይ ምንታይ ዓወት እዩ ዘገድሰኒ? እንድሕሪ ዘይብልኩም ድማ እዚአን ዝብለኩም ዘለኹ፣ ቀዳመይቲ ናይ ጥዕናኻ ኣካላዊ ዓወት ክህልወካ ኣሎ። ጥዕና ክንብል ከለና ኣካላትካ ጥራይ ዘይኮነ ሓንጎልካ እውን። ስለዚ ንሓንጎልካን ንኣካላትካን ጥዕና ቀዳማይ ዕላማ ክኸውን ኣሎ። መዓልታዊ ድማ ክስርሓሉ ኣሎ። ካልኣይ ቁጠባዊ ክትብሎ ትኽእል ኢኻ። ቁጠባኻ ካብቲ ዘለዎ ናብ ክንድዚ ክበጽሕ ንጹር ዝኾነ ቁጠባዊ ፕላን ከተማዕብል ኣለካ። ሳልሳይ ኣብ ሓዳር ተለኻ፣ ኣብ ፍቕሪ ተለኻ ብዛዕባ እቲ ህይወትካ፣ ብዛዕባ ሓዳርካ፣ ብዛዕባ ስድራኻ እውን ፕላን ክህልወካ ኣለዎ። ስለዚ ዝተፈላለዩ ከምኡ እናበልኩም ፕላን ክትገብሩ ትኽእሉ። ፕላን ተለካ ናብቲ ፕላንካ ድማ ኣተኲርካ ክትርኢ ክትክእል ኣለካ። ልክዕ ከምቲ መንእሰይ ኣብ ትሕቲ ማይ ከሎ ብዛዕባ ካልእ ጓል መንገዲ ዘየገደሶ፣ ብዛዕባ እታ ማይ ኣየር ጥራይ ዘገድሶ ዝነበረ፣ ንሕና ድማ ብዛዕባ እቲ ዕላማታት ናትና ጥራይ እምበር ናይ ካልእ ብየማንን ብጸጋምን ዝመጽእ ንፋስ ክወስደናን ክትንክፈናን ዕድል ክንህቦ የብልናን። እዚኣ እታ ቀዳመይቲ እያ። እታ ካልኣይቲ ምኽሪ ናቱ፣ "The bigger your dreams, the harder the way" ይብል። ኩልና ሕልሚ ኣለና ንበሎ፣ ክንበጽሖ ንደሊ ዕላማ ኣለና። እዚ ክንበጽሖ ንደሊ ዕላማ ዓቢ እንድሕሪ ኮይኑ፣ ግጅፍ እንድሕሪ ኮይኑ፣ ብርግጽ ይከኣል እዩ። ዘይከኣል ነገር የለን። እንታይ ይብሉ ብእንግሊሽ? "Everything is possible. The word impossible says I am possible." ዋላ እታ ኣይከኣልን እየ ትብል ቃል ኣነ ይከኣል እየ እያ ትብል ብእንግሊሽ። ኢምፖሲብል ሲ I am possible ማለት እዩ። ብኻልእ ኣዘራርባ ዘይከኣል ነገር የለን። ግን ግን ኣላታ፣ ግን ክውስኽ ኣይደልን፣ ግን ኣላታ። ብዛዕባ ሓቂ ስለ ንዛረብ ዘለና፣ እቲ ክትበጽሖ ትደሊ ዘለኻ ዕላማ ዓቢ እንድሕሪ ኮይኑ፣ ብርግጽ ዓቢ ስራሕ ድማ ከድልየካ እዩ። ምኽንያቱ ልክዕ እቲ ንሕና ኣብ ህይወትና ንደልዮ ጽቡቕ ነገራት ኩሉ፣ ኣብ ቁጠባና፣ ኣብ ኩሉ ነገር እቲ ንሕና ንደልዮ ጽቡቕ፣ ካልኦት ሰባት ኩሎም እውን ይደልይዎ እዮም። ስለዚ በይንኻ ኣይኮንካን ኣብዛ ዓለም ትነብር ዘለኻ። ኩሉ ግዜ ነቲ ንስኻ ትደልዮ ሰናይ ነገራት ደለይቱ ብዙሓት እዮም። ደለይቱ ብዙሓት ስለ ዝኾኑ ኣብ ናይ ብዙሓት ውድድር እንታይ ኢኻ ክትገብር ዘለካ? ንዖም ክትሃርም ኣለካ ኣይኮንኩን ዝብል ዘለኹ። ነብስኻ ካብ ካልኦት ፍልይቲ ክትገብራ ክትብገስ ኣለካ። ነብስና ኣብ ነብስና ኣተኲርና ክንሰርሕ ክንክእል ኣለና። ኣብ ክእለታትና፣ ኣብ ብቅዓትና፣ ኣብ ፍልጠትና ኣተኲርና ክንሰርሕ ክንክእል ኣለና። ምኽንያቱ ኣብቲ ውድድር ክንዕወት ተኾይንና፣ እዞም ኩሎም ውሩያት ዕዉታት ኣትለትስ ትርእይዎም ኣብ ስፖርት ብፍላይ ዘይተኣደነ ሰዓታት ንሕና ዘይንርእዮ ስለ ዝደኸሙ እዮም። እቲ ብድሕሪ ከይተረኣዩ በይኖም ለይትን መዓልትን ዝደኸምዎ ኩሉ ሰብ ሕጂ የጣቅዓሎምን ሽሞም እናልዓለ ድማ ብሽሞም ይጽለል ማለት እዩ። ስለዚ ክንዕወት ተደሊና ልዕሊ ካልኦት ክንደክም፣ ልዕሊ ካልኦት ክንጽዕር፣ ልዕሊ ካልኦት ግዜ ሂብና ክንሰርሕ ቅሩብነት ክህልወና ክኽእል ኣለዎ። እንተዘየለ እቲ ሕልሚ ናትና ልክዕ ከም ሽሙ ሕልሚ ጥራይ እዩ። ሕልሚ ናብ ተግባር ንኽትቅይሮ እንድሕር ኮይንካ ክትሰርሕ ኣለካ። ክንደይ ሰዓታት ብዘየገድስ፣ ብዘየገድስ ክንዲ ዝወሰደ ይውሰድ ዝብል ሜንታሊቲ ክሳብ ዘይሃለወና ንክንዕወት እውን ኣሸጋሪ እዩ ክኸውን ማለት እዩ። ስለዚ ብዕድል ክሓልፈለይ እዩ፣ ኣብ ዕድለይ፣ ዕድለይ ኣይኮነን ዝብል ዘረባ ክንቀትሎ ኣለና። ምኽንያቱ እንታይ ኢለ ኣብ ካልእ ቪድዮ እንታይ ኢለ ነይረ? ዕድል ነቶም ዝደኽሙን ዝጽዕሩን ከይተሓለሉ ዝንቀሳቐሱ ሰባት ንዕኦም እዩ ዝመጽኦም። ስለዚ ዕድል ክመጸና፣ ንዕድል ክንስሕቦ ቀጻሊ ክንብገስን ክንሰርሕን ክንመሃርን ክንነቅሕን ኣለና። So እታ ካልኣይቲ ነጥቢ፣ ኣብ ኩሉ ህይወትና ክንዕወት ተደሊና ሓንቲ ነገር ክንፈልጥ ክንክእል ኣለና። ኣብ ካልእ ነገር ንፈልጦ ኢና። ንኣብነት ኩሉ ግዜ እንታይ ንገብር? ቴሌፎን ኣላትና። እታ ቴሌፎንና ድሕሪ ዓመት 2 ዓመት እንታይ ንገብራ? ንቕይራ። ስለምንታይ? ዓቕማ ትሑት ስለ ዝኾነ፣ እቲ ቅልጣፊኣ እናደኸመ ስለ ዝኸይድ፣ ብዙሕ ነገራት ናታ እናጎደለ ስለ ዝኸይድ፣ ኣፕዴትድ ዝኾነ ወይ ከዓ ምዕብል ዝበለ ሓያል ቅልጡፍ ስለ ንደሊ። ሓቅና ድማ ብርግጽ ቴክኖሎጂ እናማዕበለ ይኸይድ፣ እቲ ጋጀትስ ንሕና ንሕዞ ድማ ሞር ፓወርፉል እናኾነ እዩ ዝኸይድ። ጌጋ የብሉን። መኪና ከምኡ ቁጠባና እናዓበየ ምስ ከደ መኪና ሓያልን ቅልጥፍትን ክንገዝእ ንደሊ። ኩሉ ግዜ ግን ልዕሊ ቀዳማይ ክመጽእ ዘለዎ እንታይ እዩ? ሓንጎልና ከምኡ ለውጢ ክገብር ክኽእል ኣለዎ። ሓደ ዓይነት ሓንጎል ሒዝና እናኸድና ቴሌፎን ናይ ዝቐየርና ለውጢ የብሉን። ምኽንያቱ ዝበዝሐ ሰብ ሓቂ ክዛረብ ተኾይነ ሓዳሽ ሞባይል፣ very very powerful ሞባይል ሒዙ እንታይ ዝገብረላ? ኣይጥቀመላን እዩ። ዋይ? ርእሱ ስለ ዘይዓበየ። ርእሱ እንድሕር ዓብዩ፣ እታ ቴሌፎን ገዚእዋ ዘሎ፣ እቲ ጸጋታት ኣብ ኢዱ ዘሎ ኩሉ ንኽጥቀመሉ ሓይሊ ኣለዎ። ስለዚ ኩሉ ግዜ እቲ ቀዳማይ ኣፕዴት፣ ቀዳማይ ዕቤት ክገብር ዘለዎ ርእስና እዩ። ስለዚ ጽሉላት ክንከውን ኣለና፣ ኣተሓሳስባናን ፍልጠትናን ኣብ ምዕባይ። ኣነ ብርግጽ እቲ ዝበለጸ ኣብ ህይወተይ ከጥፍኦ ዝደሊ ንዝተረፈ ክፋል ህይወተይ እውን ኣብ ትምህርትን ኣብ ዕቤትን እዩ፣ ካልእ የለን። ምኽንያቱ ፍልጠት ተደሊብካ ህይወት ኣዝዩ እዩ ጥዑም፣ ቀሊል እዩ ድማ። ቀጻሊ እናንበብካ እናፈለጥካ እንድሕር ኬድካ ኩሉ ግዜ ክትዓብን ክትብልጽግን ቀሊል እዩ። እንታይ ይብል ኤሪክ ቶማስ ኣብቲ ሓንቲ ውርይቲ ዘረባ ናቱ? መኪናን መጽሓፍን ተሂቦምካ፣ መኪናን መጽሓፍን ምርጫ እንተለካ ቅድም መጽሓፍ ግዛእ ይብል። ዋይ? እታ መጽሓፍ ተገዚኻ 20 መኪና 20 ገዛ ክትገዝእ ስለ ትኽእል። ሓንቲ መኪና ገዚኻ ብዘይ ፍልጠት ግን ዋላ ሓንቲ ትርጉም የብሉን። ገንዘብና እንተስተውዒልናሉ ናብ መን እዩ ዝኸይድ ትፈልጡ ዶ? እቲ ደሞዝና ምስ መጸ ኩሉ ናብ ፍልጠት ዘለዎም እዩ ዝኸይድ። ጠበቓ እንተደሊና ናብ ጠበቓ ንኸፍል፣ ዶክተር ተደሊና ንዶክተር ንኸፍል፣ ካልእ ሰርቪስ ተደሊና ንዖም ንኸፍል። ኤቭሪቲንግ እቶም ዝተምሃሩን ፍልጠት ዝሓዙን ንገንዘብና ኩሉ ናብኦም ከይዱ፣ ንሕና እንታይ ሒዝና ንተርፍ? ጥራይ ኢድና ንተርፍ። ስለምንታይ? ንዓና ክኸፍል ኢሉ ዝመጽእ ስለ ዘየለ። ስለምንታይ ከ ዘይመጹ? ንኽፈለሉ ሞያን ክእለትን ስለ ዘየማዕበልና። እሞ እንታይ ደኣ ክንገብር ኣለና? ክንብገስ ኣለና፣ ክእለታትናን ጸጋታትናን ኣተሓሳስባና ናብ ምስፋሕ። እዚኣ እያ ድማ እታ ጥበብ። ስለዚ ኩሉ ትደልዮ ንኽትረክብ ልዕሊ ማንም ክትጽዕር ክትክእል ኣለካ። ኩሉ ዝከኣለካ እንድሕር ጌርካ፣ ኩሉ ትደልዮ ድማ ክትረክብ ይከኣል እዩ ይብል ማለት እዩ። ስለዚ ካብ ሕጂ ንደሓር እንታይ ይብለና ኣሎ? ኣብቲ ህይወትና ንደልዮ ጽቡቕ ነገር፣ ኩሉ ነገር፣ ኣብ ኩሉ ክፋል ናይ ህይወትና ንደልዮ ብጻዕርናን ብድኻምናን ዝመጸና እምበር፣ ብድንጋጸን ብምስክንናን ክወሃበና ኣይንጸበዮ። መብዛሕትኡ ሰብ ሽግራቱ ደርዲሩ ክነግረካ ይፍትን። እንታይ ንኽትገብረሉ? ንኽትድንግጸሉ። እንታይ እሞ ክረክብ እዩ ተደንጊጹ ኸ? ወላ ሓንቲ የለን። ስለዚ ካብ ምኽኒታትን ካብ ኩነታትን ምድርዳር፣ ነቲ ዘሎ ኩነታት ንኽትቅይሮ ብዓቕምኻ ሓንቲ ስጉምቲ ምብጋስ እቲ ዝበለጸን እቲ ዝሓሸን ምርጫ ኮይኑ ረኺበዮ። ከም ናተይ ተመክሮ ንዓኹም እውን ከምኡ ክኸውን ኢለ ዘካፍለኩም ማለት እዩ። ስለዚ ኩሉ ግዜ እቲ ግዜና ናብታ ኣውፂእናያ ዘለና ፕላን ደኣ እምበር ንኻልኦት ኣብ ምዕባይ፣ ንኻልኦት ኣብ ምጥቃም፣ ልዕሊ ኩሉ ድማ ንዓና ኣብ ዝጎድኣና ነገር ግዜና ከይነጥፍእ ሓደራ፣ ሓደራ፣ ሓደራ ይብለኩም። ሕጂ እቲ ኣብ ሓደ ብዙሕ ግዜ ዝደግሞ ንሱ እንታይ እዩ? መብዛሕትኡ ሰብ እንታይ ክኸውን ደሊ? ክዓቢ እየ፣ ናብ ዝለዓለ ደረጃ ክኸይድ ደሊ እየ፣ ኣነ ገንዘብ ክሕዝ ደሊ እየ፣ ቁጠባይ ክልወጥ ደሊ እየ፣ ብትምህርቲ ፈላጥ ክኸውን ደሊ እየ፣ ኣካላተይ ጽቡቕ ክኸውን ደሊ እየ። ብዙሕ ድልየታት ኣለዎ። እንታይ ግን ኣይደልን? እዚ ትዛረቦ ዘለኻ ዘረባ ጥራይ እዩ። ነዞም ትብሎም ዘለኻ ብሓቂ ትደልዮም እንድሕሪ ኮይንካ፣ ወይ ነዞም ትብልዮም ዘለኻ ናይ ብሓቂ ትደልዮም ተኾይንኪ፣ ግዜኻ ኣበይ ተጥፍእዮ ኣለኺ ወሳኒ እዩ። ምኽንያቱ እቲ ግዜኺ ተጥፍእሉ ዘለኺ ንዑ ኢኺ ትደልዪ ዘለኺ ብተግባር። ሓደ ሰብ ክዓቢ ዝደሊ ኣብ ዕቤት እዩ ግዜኡ ከጥፍኦ ዘለዎ። ምኽንያቱ እቲ እስኻ ተጥፍኦ ዘለኻ ግዜ ውጽኢት ናትካ እሱ እዩ። ኣነ እዚ ድሌታተይ ኣይኮንካን ክትብል ዘለካ። እቶም ግዜኻን ገንዘብካን ተጥፍኣሎም ዘለኻ ነገራት ምርኤ ንሶም እዮም ድሌታትካ ከይተረድኣካ፣ ንሶም እዮም ባህግታትካ ሕጂ ዘለዉ። ስለዚ ነቶም ክትኮኖም ትደሊ፣ እቶም ክትበጽሖም ትደሊ ነገራት ኣነጺርካ ምስ ፈለጥካ፣ ግዜኻ ለይትን መዓልትን ናብኦም ሓንቲ ስጉምቲ ንከቕርበካ ክትጣፋእ ኣለካ። እንተዘየለ ትምኒትን ድልየትን ባህግን ጥራይ ኮይንካ ኢኻ ትተርፍ። ደሓር ከኣ ድሌታት ናብ ተግባር ዝቕየሩ እኮ ስጉምቲ እንተወሲድና ጥራይ ኢና። ስጉምቲ ተደይ ወሲድና ኩሉ ግዜ ኣብቲ ንፈልጦ ኣብቲ ዘለናዮ ኢና ክንነብር። ኩሉ እዚ በጺሕናዮ ዘለና ንርኣዮ፣ ስጉምቲ ስለ ዝወሰድናዮ ኢና በጺሕናዮ። ስለዚ እቲ ብሕጂ ክንበጽሖ ንደሊ እውን ስጉምቲ ክንወስድ ኣለና። ስለዚ ኣብዛ ትምህርቲ እዚኣ ሓንቲ ክብለኩም ዝደሊ ኣነ፣ ኤቭሪ ደይ፣ ነፍሲ ወከፍ መዓልቲ ኣብ ዕቤት ናትና ግዜ ክንህቦ ክንክእል ኣለና። መብዛሕትኡ ግዜ ገንዘብና ኣብ ደጋዊ ነገራትና ኢና ነጥፍኦ፣ ኩልና ማለት እዩ። ኣብ ክዳንና፣ ኣብ ገለ፣ ኣብ ገለ፣ ኣብ ገለ። እቲ ዝበለጸ ግን ኣብ ህይወት ሕጉሳትን ዕዉታትን ክንከውን ተደሊና፣ ገንዘብና ርእስና ኣብ ምስፋሕ፣ ግዜና ርእስና ኣብ ምስፋሕ ከነጥፍኦ የተሓሳስበኩም። ምኽንያቱ ርእስና እንተተሰፊሑ፣ እቲ ብደገ ዘለ እንገብሮ ኣንጸባራቓ እውን ከምቲ ናይ ቀደም ክብሪ ኣይክህልዎን እዩ። ምኽንያቱ ሓደ ሓደ ግዜ ነስተውዕሎ እንታይ ንገብር? ብደገ ጽቡቕ ነገር ንምንታይ ኢና ንገብር? ነቲ ውሽጥና ንኽንሓብእ፣ ንኽንመስል ካልኦት፣ ፈላጣት ንኽንመስል፣ ሃብታማት ንኽንመስል፣ ዘለና ንኽንመስል ኢና ብዙሕ ገንዘብ ኣጥፊና ነቲ ደጋዊ ክዳንናን ምስልናን ብዙሕ ወጻኢታት ንገብረሉ። ካብ ንመስል ንኻልኦት ግን ዘይንኾኖኸ? ምኽንያቱ እቲ ንውሽጥና ኣተሓሳስባና ክልውጠና ዝኽእል ብዙሕ ገንዘብን ብዙሕ ግዜን ኣይወስድን እዩ፣ ከምቲ ናይ ደገ። እቲ ናይ ደገ ብዙሕ ግዜን ብዙሕ ድኻምን እዩ ዘለዎ። ኣብቲ ናይ ውሽጢ ኣተኲርና ክንሰርሕ ተጀሚርና ግን ውሽጥና ክዓቢ እዩ። ኣብ ውሽጡ ሓንጎሉ ዝመልአ ኣተሓሳስቡ ሰፊሕ ሰብ ድማ ብደገ ዋላ ክሻ እንተተኸደነ እውን ግርማ ኣለዎ። ምኽንያቱ ንስኻን ንስኽን ኣነ እንብሎ ኣየገድሶን ስለ ዝኾነ። ንሱ ናይ ነፍሱ፣ ንሳ ናይ ነፍሳ ክብሪ ስለ ትፈልጥ፣ ብኹሉ ጸጋታት፣ በቲ ዝረኸብዎ ጸጋታት ናይ ምንባር፣ ናይ ምሕጓስ፣ ናይ ዕጋበት ትምህርቲ ኣለዎ። እዚኣ ድማ እየ ከተሓሳስብ ዝደለኹ ኣብዛ ቪድዮ እዚኣ። ኩሉ ግዜ ነቲ ዘለና ጸጋታት፣ ነቲ ዘለና ግዜ ክልቲኡ ኣቀናቢርና ናብቲ ክንበጽሖ ንደሊ ዘለና ዕላማ ንኽንበጽሕ ክንጥቀመሉ የተሓሳስበኩም። እዛ ትምህርቲ እዚኣ ንዓይ ኩሉ ግዜ ደስ ትብለኒ እያ። ቅድሚ ሕጂ እውን ገይረያ ነይረ እየ ብርግጽ፣ ግን I don't know ንዓኹም፣ ንዓይ ግን ነዛ ትምህርቲ እዚኣ ብዙሕ ግዜ እየ ዝከታተላ፣ ብዙሕ ግዜ ድማ እየ ሰምዓ። ካብ ብዙሕ ቪድዮ ዝመጸት እያ፣ ሓንቲ ቪድዮ ኣይኮነትን፣ ካብ ብዙሕ ትምህርታቱ ዝመጸ እዩ። ስለዚ እዘን መልእኽታት እዚኣተን እንተተግቢርናየን ኣብ ህይወትና ንኽንዓብን ንኽንልወጥን ዝበለጸ ዕድል ኣለና። እዚ ቻነል እዚ ድማ ከም ወትሩ ብዓቕመይ ሕብረተሰብና ኩልዕ ዝበለ ሕብረተሰብ ከም ግሊ ብሱላትን ብፍልጠት ዝሰነቕና ኣተሓሳስባና ሰፊሕ ብቁጠባናን ኣብ ህይወትናን ድማ ሕጉሳትን ዕዉታትን ክንከውን እዩ ባህገይ። ባህጊ ጥራይ ዘይኮነ ኸኣ እቲ ስራሕ እውን ንኸምኡ እዩ ዝሕግዝ። ስለዚ ብዙሓት ሰባት ኣለዉ ነዚ ጉዕዞ ምሳይ ተተሓሒዞሞ ዘለዉ፣ ተተሓሒዝኩሞ ዘለኹም። ብጣዕሚ ጽቡቕ ድማ ውጽኢቱ ድማ ትርእይዎ ኣለኹም። መብዛሕትኡ ግዜ ብዙሕ ሕጉስ ሰብ፣ ብዙሕ ዕጉብ ሰብ እዩ ኮሜንት ዝገብር። ሎሚ እውን ክንርኢ ኢና፣ ብዙሓት ኮሜንት ክገብሩ እዮም ኣብዚ። ይጽበየኩም እየ እቶም ከም ወትሩ፣ ምኽንያቱ እቲ ናትኩም ኮሜንት ልክዕ ከምዚ ትምህርቲ ንብዙሓት ሰባት የተባብዖም ኣሎ ንኽዓብዩ። ስለዚ ቀጽልዎ፣ ንስኻትኩም እውን ማዕረ ማዕረ ንዓቢ ከም ዘለና እየ ዝፈልጥ ኣነ። ድሕሪ ምባል ናይ ሎሚ ቪድዮ ኣብዚ ወዲአ ኣለኹ። እዛ ቪድዮ ንሓውኹም ንሓፍትኹም ኣብ ቃልሲ ኣብ ዓወት ኣብ መንገዲ ዓወት ንዘሎ ስደዱሎም፣ ህያብ ክትኮኖም ትኽእል እያ። ምኽንያቱ ነቲ ጻዕሮም ነቲ ድኻሞም ንስኻትኩም እውን ከም ተድንቑሎምን ሞራል ክትህብዎም ከም ትደልዩን ኮይኑ ክስምዖም ስለ ዝኽእል፣ ኣነ ድማ ነዚኣ ነቲ ጉዕዞኹም ከም ሞራል ክትኮነኩም ኢለ ሂበኩም ኣለኹ ከም ህያብ። ከም ብዙሕ ረኣይዋ እንዳበልኩ ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ክሳብ ንራኸብ ደሓን ቀንዩ ይብለኩም። ቻው።